ኣነን ቤተይን ንእግዚኣብሔር ከነገልግል መሪጸ ኣለኹ ኣብ ቤቴል ክነብር። ምረጹ ንመን ከም ተገልግሉ፣ ወስኑ ምስ መን ከም እትነብሩ። ኣነን ቤተይን ንእግዚኣብሔር ከነገልግል መሪጸ ኣለኹ ኣብ ቤቴል ክነብር። ምረጹ ንመን ከም ተገልግሉ፣ ወስኑ ምስ መን ከም እትነብሩ። ኣነን ቤተይን ንእግዚኣብሔር ከነገልግል መሪጸ ኣለኹ ኣብ ቤቴል ክነብር። ምረጹ ንመን ከም ተገልግሉ፣ ወወልድ ወመንፈስ ቅዱስ ኣሐዱ ኣምላክ። ምስ መን ከም እትነብሩ። ዝኸበርኩም ህዝበ እግዚኣብሔር፣ ከመይ ሓዲርኩም? ደሓን ዶ ሓዲርኩም? ርኅሩኅ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብደሓነ ሰላም ኣሰጋጊሩ፣ ኣብዚ ናይ ሎሚ ናይ ጸሎተ ነግህ ኣገልግሎትና ብኸምዚ ክንራኸብ ስለ ዝፈቐደ ናይ ባህሪ ምስጋና ይብጽሓዮ። በዚ ሰዓትዚ ንኹሎም ኣብ ጸበባን ኣብ ሽግርን ኣብ ጸገምን ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ንኹሎም ሕሙማት ፈውሰ ምሕረት የውርደሎም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንዓና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ከምቲ ንግሆ ንግሆ ክግለጽ ዝጸነየ ዘለናዮ እዋን ሰሪሕና ዘይንወፍረሉ፣ ወፊርና ሰሪሕና ንገዛ ዘይንምለሰሉ፣ ተምሃሮና ትምህርቶም ዘይከታተልሉ፣ ኣብያተ ክርስቲያንና ብእኩብ ስርዓተ ኣምልኾ ኣብ ዘይንፍጽመሉ ግዜ ኢና ዘለና እዩ። እዚ ስለ ዝኾነ ኸኣ ነቲ ዝጸናሕናዮን ነቲ ዘለናዮን ነቲ ንኸደሉን ኣስተብሂልና ክንመርጽ ስለ ዘለና፣ ክንመርጽ እውን ዕድል ስለ ዝተዋህበና፣ ኣርእስትና ንስኻን ዘርእኻን ብህይወት ምእንቲ ክትነብር ህይወት ሕረ ኣብ ዝብል ኣርእስቲ ኮይኑ፣ ዝምረጹ ነገራት ከም ዘለዉ፣ ካብቶም ዝምረጹ ኸኣ እቲ ዝሓሸና ክንመርጽ ንዓና ዕድል ከም ዝተዋህበና፣ እቲ ጽቡቕ ነገር እንተ ደኣ መሪጽና ኸኣ ካብቲ ብዙሕ ንረኽቦ፣ እግዚኣብሔር ከኣ ልብኻን ልቢ ዘርእኻን ክገዝር እዩ። መበገሲና እቶም ክትከታተልዎ ዝቐነኹም ዘዳግም ምዕራፍ 30 እዩ። ኣብ ቁጽሪ 6 ህይወት እንተ ደኣ ሓሪኻ፣ ብህይወት ክትነብር እንተ ደኣ መሪጽካ፣ እግዚኣብሔር ልብኻን ልቢ ዘርእኻን ክገዝር እዩ። ሎሚ እግዚኣብሔር ልብናን ልቢ ዘርእናን ክገዝር ናይ እግዚኣብሔር ቅዱስ ፈቓድ ይኹነልና። ኣብዚ ሎሚ ንሪኦ ናይ ምርጫ እምበኣር ክልተ መገዲ ዝብል እዩ። እቲ ኣብ ብሉይ ኪዳን ዝነበረ ናይ ምርጫ ዕድል ጎይታና የሱስ ክርስቶስ ከኣ ምምራጽ ጥራይ ዘይኮነስ፣ በታ ጸባብ ኣፍ ደገ ንምእታው ተጋደሉ እዩ። ገድሊ እውን ከም ዘድሊ እዩ። ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 13 ቁጽሪ 24፣ ብዙሓት ክኣትዉ እናደለዩስ ከም ዘይኮነሎም እብለኩም ኣለኹ እሞ፣ በታ ጸባብ ኣፍ ደገ ንምእታው ተጋደሉ እዩ። ከምቲ ጎይታ የሱስ ክርስቶስ ዝብሎ ዘሎ፣ እቲ መገዲ ጸቢብ እዩ። ጸቢብ ማለት ከኣ ዝግብኣካ ደኣ እምበር ደስ ዝበለካ ኣይትግበር። ብሕጊ እግዚኣብሔር ተመላለስ እምበር ሕጊ ኣልቦ ኣይትኹን። ብቕድስና እምበር ንበሩ እምበር ብርኽሰት ኣይትንበሩ ዝብል ብሕጊ እግዚኣብሔር ዘማእዝን እዩ። እቲ ገፊሕ ተባሂሉ ዘሎ ኸኣ ድላይካ ብላዕ፣ ድላይካ ስተ፣ ድላይካ ተዛረብ፣ ኣብ ዝደለኻዮ ወዓል፣ ኣብ ዝደለኻዮ ሕደር ዝብል እዩ። መወዳእትኡ ግን ጥፍኣት እዩ። ወንጌላዊ ቅዱስ ማቴዎስ ምዕራፍ 7 ቁጽሪ 13ን 14፣ እታ ናብ ጥፍኣት እትወስድ ኣፍ ደገ ርሕብቲ መገዳውን ገፋሕ እያ፣ እቶም ብኣ ዝኣትዉ ድማ ብዙሓት እዮም። እታ ናብ ህይወት እትወስድ ደገ ጸባብ፣ መገዳውን ቀጣን እዩ፣ እቶም ዝረኽብዋ ኸኣ ሒደት እዮም። በታ ጸባብ ደገ እተዉ፣ በታ ጸባብ ኣፍ ደገ ንምእታው ተጋደሉ። ብርግጽ ጸባብ እያ፣ እቶም ዝኸድዋ ኸኣ ኣዝዮም ውሑዳት እዮም፣ ግን ናብ ህይወት እያ ተሰጋግር። ስለዚ ምስታ መበቆል ኣርእስትና ብህይወት ምእንቲ ክትነብር ህይወት ሕረ፣ ብህይወት ክትነብር ህይወት እንተሓሪኻ ኸኣ እግዚኣብሔር ልብኻን ልቢ ዘርእኻን ክገዝር እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ኣብ መዝሙር ዳዊት ምዕራፍ 1 ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ዘይቀውም፣ ኣብ መንበር መላገጽቲ ዘይቅመጥ ኢሉ ገደብ ሰሪዑልና ኣሎ እዩ። ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ዘይቀውም፣ ኣብ መንበር መላገጽቲ ዘይቅመጥ እዩ። ስለዚ ኣነ ሎሚ ንሰባት መኺረ ሰባት ኣጋግየ ዶ? ሰባት ዘይከውን ምኽሪ መኺሮም ኣጋግዮምኒ ዶ? ሎሚ ኣነ ዝመላለሰሉ ዘለኹ መገዲ በቲ ገፊሕ ድዩ በቲ ጸቢብ? ኣነ ተቐሚጠዮ ዘለኹ ቦታ ናይ ላግጺ ቦታ ድዩ ናይ በረኸት ቦታ? ኢልና ነብስና ክንምርምር፣ እዞም ሰለስተ እዚኦም ገደብ ይበሃሉ ኢሉ። ብድሕሪኡ ዘሎ ብሕጊ እግዚኣብሔር ዝሕጎስ፣ ንሕጊ እግዚኣብሔር ከኣ ለይትን መዓልትን ዝመራምሮ እዩ። ስለዚ ብቐጢን ኣፍ ደገ፣ በታ ቀጣን ኣፍ ደገ ንምእታው ተጋደሉ ክብለና ከሎ፣ ብሓጎስ ክንቅበሎን ብኡ ንምእታው ከኣ ክንጋደልን፣ ንሕጊ እግዚኣብሔር ለይትን መዓልትን ዝመራምሮ፣ ብሕጊ እግዚኣብሔር ከኣ ዝሕጎስ ሰብ ብፁዕ እዩ። እዚ ኸኣ እቲ ግቡእነት ዝብሎ እዩ። ካብቲ ክንሓርሞ ዝኣዘዘና ምስ ተሓረምና፣ እቲ ክንገብሮ ዝግብኣና ምስ ገበርና ንረኽቦ ጸጋ ክገልጽ ከሎ፣ ንሱ ከምታ ኣብ ገምገም ወሓዚ ማይ ዝተተኽለት ኦም፣ ቆጽላ ዘይረግፍ፣ ፍሬኣ በብግዜኡ ትህብ ይኸውን፣ ኩሉ እቲ ዝገብሮ ኸኣ ይሰልጦ። ህዝበ እግዚኣብሔር፣ ኩሉ እቲ ንሓስቦ፣ ኩሉ እቲ ንገብሮ ሰናይ ነገር ክሰልጠና፣ ክቐንዓና ኢና ንደሊ። ክቐንዓና እንተኾይኑ ኸኣ፣ ከምዚ ቃል እግዚኣብሔር ዝብለና ዘሎ፣ ንሕጊ እግዚኣብሔር ለይትን መዓልትን ክንመራመሮ፣ ብሕጊ እግዚኣብሔር ክንሕጎስ እዩ። ኩሉ እቲ ዝገብሮ ኸኣ ይሰልጦ እዩ። ረሲኣን ግና ከምቲ ንፋስ ዝብትኖ ቡቕቡቕ እዮም። ካብዚ ከም ዝሰውረና። ስለዚ እግዚኣብሔር ንመገዲ ጻድቃን ይፈልጣ እዩ፣ መገዲ ሓጥኣን ግና፣ መገዲ ረሲኣን ግና ክትጠፍእ እያ። ህዝበ እግዚኣብሔር፣ መኪና ካብ ጽርግያ እንድሕር ወጽያ፣ ግድን እዩ ጠጠው ክትብል። ጸድፊ ድዩ ክሕዛ፣ ሩባ ድዩ ክሕዛ፣ ገረብ ድዩ ክሓንቃ፣ እምኒ ድዩ ደው ከብላ፣ ካብቲ ጽርግያ እንተ ደኣ ወጽያ፣ ግድን እያ ጠጠው ክትብል። ስለዚ ኣብ ረሲእነት ከኣ ከም ድላይካ ምንባር የለን፣ እግዚኣብሔር ገደብ ክገብረሉ እዩ። ስለዚ እዩ መገዲ ሓጥኣን ግና ክትጠፍእ እያ፣ እግዚኣብሔር ንመገዲ ጻድቃን ይፈልጣ እዩ። ኣብ ምምራጽ መገዲ ጥራይ እቶም ካብ እግዚኣብሔር ዝዓለዉ፣ እቶም ካብ ሕጊ እግዚኣብሔር ዝረሓቑ ጥራይ ኣይኮኑን ዝጽገሙ። ዋላ እቶም ምስ ኣምላኽ ዝመላለሱ፣ ምስ ኣምላኽ ኣለና ዝብሉ ዓበይቲ ሰባት፣ ናይ እምነት ሰባት፣ ዓበይቲ ናይ እግዚኣብሔር ሰባት ኣብዚ መገዲ እዚ ክዕንቀፉ ከለዉ ቃል እግዚኣብሔር ይምህረና እዩ። እዚ ኸኣ ንትምህርትና እዩ ዝተጻሕፈ እዩ። ኣብ ምሳሌ ሰሎሞን ምዕራፍ 14 ቁጽሪ 12፣ ንሰብ ቅንዕቲ እትመስሎ መገዲ ኣላ፣ መወዳእታኣ ግና ጥፍኣት እዩ። ስለዚ ክንመርጽ ከለና፣ ንሕና ቅንዕቲ ዝበልናያ፣ መሲልና ዝመረጽናያ፣ ጽባሕ ጥፍኣት ከይትኸውን ምእንቲ፣ ኣዚና ከነቕልብ፣ ኣዚና ክንጥንቀቕ ይግብኣና እዩ። ወለድና እኳ፣ መገዲ ዝተጋገየ ንምድረ በዳ፣ ዘረባ ዝተጋገየ ንዕዳ ኢሎሞ፣ ክሳብ ክንደይ መገዲ ወሳኒ ምዃኑ፣ ናብቲ ክትበጽሖ ትደሊ፣ ናብቲ ክትጓዓዞ ትደሊ መገዲ ክሳብ ክንደይ ወሳኒ ምዃኑ፣ እንሆ ንሰብ ቅንዕቲ ትመስሎ መገዲ ኣላ፣ ኣብ መወዳእታኣ ግና ሞት እዩ። ስለዚ እቲ ሕጂ ሒዝናዮ ዘለና ንዓና ቅኑዕ ዝመስለና፣ ንዓና ጽቡቕ ዝመስለና፣ ንዓና ከም ፍቓድ እግዚኣብሔር ዝመስለና፣ ንዓና ዝጠቕመና ዝመስለና፣ ጽባሕ ንግሆ ናይ ጥፍኣት መገዲ ከይከውን፣ ጽባሕ ንግሆ ኣብ ቅድሚ ኣምላኽ ዘሕትት ከይከውን፣ ጽባሕ ንግሆ ሞት ዘስዕብ ከይከውን ኣዚና ክንጥንቀቕ ይግብኣና እዩ። ኣብ ቀዳማይ ነገስት ምዕራፍ 13 ካብ 6 ጀሚሩ እቲ ካብ ይሁዳ ዝተላእኸ ዓብዪ ናይ ኣምላኽ ሰብ፣ ኣብቲ መዓልቲ እቲ ብዙሕ ተኣምራት ዝገበረ ሰብ ታሪኽ ተጻሒፍልና ኣሎ እዩ። እዚ ነቢይ እዚ ናብ ኢዮርብዓም ወዲ ናባጥ እዩ ተላኢኹ። ኢዮርብዓም ወዲ ናባጥ ንህዝቢ ኣምላኽ ጣኦት ሰሪሑ ናብ ግዕዘይ፣ ናብ ጥፍኣት፣ ናብ ርኽሰት ይመርሖም ስለ ዝነበረ ክገንሖን ክግስጾን እዩ ተላኢኹ እዩ። ክገንሖን ክግስጾን ደው ምስ በለ፣ ምስ ገንሖ ኸኣ ኢዮርብዓም ወዲ ናባጥ ኢዱ ሓፍ ኣቢሉ፣ "ሓዝዎ ነዚ ነቢይ እዚ" ኢሉ ኢዱ ወስ ምስ ኣበለ፣ እታ ዝዘርግሓ ኢዱ ነቐጸት እዩ። ኢዱ ምስ ነቐጸት፣ ኢዮርብዓም ወዲ ናባጥ፣ "በጃኻ እታ ናይ ኣምላኽ ሰብ ኢደይ ነቒጻ እሞ ጸልየለይ" ኢሉ ምስ ለመኖ፣ ጸልዩ ኢድ ኢዮርብዓም የሕውዩ። ልቢ ንበል ህዝበ እግዚኣብሔር። እዚ ናይ ኣምላኽ ሰብ ግን ሓንቲ ትእዛዝ ካብ እግዚኣብሔር ተቐቢሉ ነይሩ። ሓንቲ ካብተን ትእዛዛት ከኣ፣ "በታ ዝኸድካያ መገዲ ኣይትመለስ። በታ ዝኸድካያ መገዲ ኣይትመለስ።" ቅድሚ ንስሓ ንኸዶ ዝነበርና መገዲ ምስ ተነሳሕና መመላለሲና ክኸውን ኣይኽእልን እዩ። ህዝበ እግዚኣብሔር፣ ኣብ ህልኽ ኮለና ንኸዶ መገዲ ናብ ንስሓ ናብ ጽድቂ ምስ ተመለስና ከኺደና ኣይኽእልን እዩ። ስለዚ እግዚኣብሔር እንታይ ኢልዎ? "በዚ መገዲ እዚ ኺድ፣ ክትምለስ ከለኻ ግን ብኡ ኣይትመለስ።" እግዚኣብሔር ዘስተውዕል ኣእምሮ ይሃበና። ኪኖ እቲ መገዲ ክንሓስብ፣ ኪኖ እቲ መሬት ዝርገጽ መሬት ክንሓስብ እዩ። ኣብታ ትኸዳ ዘለኻ እንጌራ ኣይትብላዕ፣ ማይ ከኣ ኣይትስተ። ቃል ብቓሉ ክንወስዶ ከለና ቀሊል ነገር ክመስለና ይኽእል። በቲ ዝኸድካዮ መገዲ ብኡ ከይትምለስ። ኣብቲ ትኸዶ ዘለኻ ቦታ እንጌራ ከይትበልዕ፣ ማይ ከኣ ከይትሰቲ። ስለዚ እዚ ካብ ይሁዳ ዝመጸ ዓብዪ ናይ ኣምላኽ ሰብ ዝነቐጸት ኢድ ሮብዓም ወዲ ናባጥ ጸልዩ ምስ ኣሕወየ፣ ኢሮብዓም ወዲ ናባጥ፣ "ንዓ ገዛ እቶ፣ ኣጽልል፣ እንጌራ ብላዕ፣ ማይ ስተ" ኢሉ። ኣይ፣ ኣይፋለይ፣ እግዚኣብሔር ክልእኸኒ ከሎ፣ በታ ዝኸድካያ መገዲ ከይትምለስ፣ ኣብቲ ትኸዶ ቦታ እንጌራ ከይትበልዕ፣ ማይ ከይትሰቲ ኢሉ ኣዚዝኒ እዩ። ስለዚ ኣይበልዕን ኣይሰትን እየ ኢሉ። ጽቡቕ ጀሚሩ። እንተኾነ ካብ መዓልቲ ምጅማር መዓልቲ ምፍጻም በልጽ እዩ። ስለዚ እዚ ክግበር ዝረኣዩ ደቂ ሓደ ጠንቋሊ፣ ካብ ይሁዳ ዝመጸ ሰብ ኣብ ሰማርያ መጺኡ ኣብ እንዳ የርብዓም ከምዚ ከምዚ ተኣምራት ገይሩ ኢሎም ቁጽሪ እርይ ኣቢሎም ደቁ ምስ ነገርዎ፣ ኣብ መገዲ ኣኳሊሙ፣ ልክዕ እግዚኣብሔር ከም ዝገለጸሉ መሲሉ፣ "ካብ ይሁዳ ዝመጻኻ ናይ ኣምላኽ ሰብ ንስኻ ዲኻ?" ኢልዎ። "እወ ኣነ" ኢሉ። "ንዓ በል ገዛ እቶ። ኣይ እግዚኣብሔር በታ ዝኸድካያ መገዲ ከይትምለስ፣ ኣብታ ትኸዳ ቦታ እንጌራ ከይትበልዕ ማይ ከይትሰቲ ኢሉኒ እሞ፣ ስለዚ ገዛኻ ኣይኣቱን እየ፣ እንጌራ ኣይበልዕን ማይ ኣይሰትን" ኢልዎ። "ኣይፋልካን፣ ኣነ ኸኣ ከማኻ ናይ ኣምላኽ ሰብ እየ። ስለዚ እግዚኣብሔር እዩ ሕጂ ነዚ ናይ ኣምላኽ ሰብ ካብ ይሁዳ ዝመጸ ኣብ ገዛኻ ክዓርፍ፣ እንጌራ ክበልዕ፣ ማይ ክሰቲ ተቐበሎ ኢሉኒ፣ እግዚኣብሔር እዩ ኣዚዝኒ፣ ንዓ ደኣ እቶ" በሎ። እዚ እግዚኣብሔር እንድሕር ኣዚዙ፣ ንስኻ ናይ ኣምላኽ ሰብ ተደኣ ኾንካ፣ ሕራይ ኢሉ ኣላጊሱ እዩ። ልቢ ንበል እዩ። ምስ እግዚኣብሔር ዝዛረብ ዓቢ ናይ ኣምላኽ ሰብ እዩ። እንድሕር እግዚኣብሔር ብላዕ እቶ ክብሎ ኮይኑ፣ ብቐጥታ ክእዝዞ ዝኽእል እዩ። እግዚኣብሔር ኣዚዙኒ እዩ። ሕጂ እንድሕር ክኣቱ ኮይኑ ኸኣ እግዚኣብሔር ክእዝዘኒ ኣለዎ። ወእግዚኣብሔር ድምጽኻ እንታይ እዩ? ክኣቱ ድየ ወይስ በቲ ዝኣዘዝካኒ ክኸይድ ክብል ዝግብኦ ናብቲ ገዛ ኣትዩ እዩ። ገና ኣብኡ መብልዒ ዝበልዖ ዝሰትዮ ከይወደአ ከሎ ቃል እግዚኣብሔር መጸ እሞ፣ "እንሆ ቃለይ ስለ ዝዓለኻ ኣንበሳ ክቐትለካ እዩ" ተባሂሉ። እቲ ዘጋገዮ ሓሳዊ ነቢይ ኸኣ፣ "እንሆ ቃል እግዚኣብሔር ስለ ዝዓለወ" ኢሉ ክቕልደሉ ከሎ ንርኢ እዩ። ስለዚ ካብኡ ወጺኡ ገና እናተጓዕዘ ከሎ ኣብ መገዲ ጸኒሑ ነታ ተጻዒንዋ ዝነበረ ኣድጊ ከይተንከፈ ንዕኡ ኣንበሳ ቀቲልዎ እዩ። ካብዚ ከም ዝሰውረና። ስለዚ እዩ ሰሎሞን ምዕራፍ 14 ቁጽሪ 12 ንሰብ ቅንዕቲ ትመስሎ መገዲ ኣላ እዩ። መወዳእታኣ ግና ሞት እዩ። ብሓይሊ እግዚኣብሔር ዝነቐጸ ኢድ ጸልዩ ዘሕወየ ሰብ ሽዑ መዓልቲ በንበሳ ክቕተል ካብዚ ዝኸፍእ መግደራ እንታይ ኣሎ እዩ? ስለዚ ነዚኣቶም፣ ነዞም ዓበይቲ ሰባት ትእምርትን ተኣምራትን ዝገብሩ መገዲ እግዚኣብሔር ምልላይ፣ ነቲ ቅኑዕ መገዲ ምፍላጥ ክሳብ ክንድኡ ዘሸግሮም እንተ ደኣ ኮይኑ፣ ሎሚ ኸ ንዓይ ንዓኻትኩም ክሳብ ክንደይ ከሸግረና ይኽእል? ስለዚ እዩ ኸኣ በታ ጸባብ ኣፍ ደገ ንምእታው ተጋደሉ። በታ ጸባብ ኣፍ ደገ ንምእታው ተጋደሉ። ኣብ ትንቢት ኤርምያስ ምዕራፍ 6 ቁጽሪ 16 እግዚኣብሔር ከምዚ ይብል ኣሎ፣ ኣብ ጎደናታት ደው ኢልኩም ተመልከቱ፣ እቲ ጥንታዊ መገድታት፣ እቲ ጽቡቕ ጎደና ኣየናይ ምዃኑ ሕተቱ እሞ ብኡ ተመላለሱ፣ ሽዑ ንነፍስኹም ዕረፍቲ ክትረኽቡ ኢኹም። ኣብ መገዲ እግዚኣብሔር ዕረፍቲ ኣሎ። ኣብ መገዲ እግዚኣብሔር ሰላም ኣሎ። ኣብ መገዲ እግዚኣብሔር በረኸት ኣሎ እዩ። እቶም ህዝቢ ግን ዕረፍቲ ክትረኽቡ ኢኹም እናተባህሉ ከለዉ ንነቢ ኤርምያስ ኣይሰምዕዎን። ነቲ ብኤርምያስ ገይሩ ዝዛረቦም ዝነበረ እግዚኣብሔር ኣይተኣዘዝዎን። ስለዚ እቲ ዘስካሕክሕ መግደራ በጺሕዎምሲ 70 ዓመት ኣብ ባቢሎን ተቐሚጦም፣ 70 ዓመት ኣብ ባርነት ገይሮም። መገዲ እግዚኣብሔር ዘይምምራጽ፣ መገዲ ሓጥኣን ምምራጽ፣ መገዲ ርኽሰት ምምራጽ፣ መገዲ ሻራ ምምራጽ፣ መገዲ ስስዕቲ ምምራጽ፣ ሳዕቤኑ ዝባንካ ከም ትልሕጸጽ፣ ክሳድካ ጽዖት ከም ዘውጽእ ዝገብር እዩ። ህዝበ እግዚኣብሔር ኣየናይ ምዃኑ እቲ ጥንታዊ መገዲ፣ እቲ ቅኑዕ መገዲ፣ ነቢያት ዝተመላለስሉ፣ ሃዋርያት ዝተመላለስሉ፣ ቅዱሳን ዝተመላለስሉ መገዲ ጽድቂ፣ መገዲ ሓቂ፣ መገዲ ንስሓ፣ መገዲ ትሕትና፣ መገዲ ቅድስና ክንመርጽ እዩ። በታ ጸባብ ኣፍ ደገ ንምእታው ተጋደሉ። ስለዚ ተጋደሉ ክብል ከሎ ኸዓ ነቲ ንጋደለሉ ሓይሊ ንሱ ክበና እዩ። ብኣና ንገብሮ ነገር ኣይኮነን። ንሕና ሰናይ ፍቓድ ጥራይ እዩ ዝደሊ እግዚኣብሔር። ምኽንያቱ በቲ ንሱ ዝህበና ሓይሊ ንኹሉ ይኽእሎ እየ ተባሂሉ ተጻሒፍልና ኣሎ። ስለዚ እንታይ እዩ ክንብል ዘለና እዩ? እንታይ እዩ ክንገብር ዘለና? ነቲ ቅኑዕ መገዲ፣ ነቲ ጸቢብ መገዲ ከይንኸይድ፣ ካብቲ ቅኑዕ መገዲ ከውጻና ምስ ዝፍትን ፈተናታት ምስ ዝመጽእ እውን፣ ነቲ ጸቢብ መገዲ ዋጋ ክንከፍለሉ ከም ዘለና እዩ ቅዱስ ጽሑፍ ዝምህረና እዩ። ኣቦታትና እውን ኣብ ጥንታዊ ምሳሌ ትግርኛ፣ "ሓቂ ግበር፣ ኣብ መገዲ ባቡር ደቅስ" እዩ። እዚኦም እዮም ኣቦታትና ኣብ ሓቂ ዝኣምኑ፣ ኣብ ሓቂ ዘምልኹ፣ ንሓቂ ዋጋ ዝኸፍሉ፣ ንሓቂ ዋጋ ክንከፍል ከኣ ዘውርሱ እዩ። ሓቂ ግበር፣ ኣብ መገዲ ባቡር ደቅስ። ኣብ መገዲ ባቡር ተደቂስካ፣ ባቡር እያ ጥሒናትካ ክትሓልፍ እዩ። ስለዚ ብስጋ ጉድኣት ከይረኽበካ ካብ ሓቂ ትወጽእ፣ ብስጋ ተጎዲእኻ ብነብሲ በረኸት ክትረክብ ይሓይሽ ኢሎም ስለ ዝኣምኑ፣ ሓቂ ግበር፣ ኣብ መገዲ ባቡር ደቅስ እዩ። እዚ ምሳሌ፣ ጥንታዊ ምሳሌ ኣቦታትና ካብ ቃል እግዚኣብሔር፣ ካብ ቅዱስ ጽሑፍ ከም ዘምጽዎ ኸኣ ኣብ ምሳሌ ሰሎሞን ምዕራፍ 23 ቁጽሪ 23፣ "ንሓቂ ዓድጋ እሞ ኣይትሽጣ" እዩ። ሓቂ ይሽየጥ እዩ፣ ህዝበ እግዚኣብሔር። ሓቂ ፈሊጥና እንድሕር ዘይንነብረሉ ኮይንና፣ ሓቂ እናፈለጥና ንሻራ ክንብል ነቲ ሓቂ እንድሕር ረጊጽናዮ፣ ሓቂ እናፈለጥና ንረብሓ ዓመጻ ክንብል ንሓቂ እንተረጊጽናዮ፣ ሓቂ እናፈለጥና ንሓላፊ ነገር ክንብል ንሓቂ እንድሕር ሸይጥናዮ፣ ካብዚ ዝኸፍእ በደል፣ ካብዚ ዝኸፍእ ጥፍኣት የለን። ንሓቂ ዓድጋ እሞ ኣይትሽጣ እዩ። ጎይታና የሱስ ክርስቶስ ከኣ ንሓቂ ክትፈልጥዋ ኢኹም፣ ሓቂ ከኣ ሓራ ከተውጽኣኩም እያ። ስለዚ እቶም ህዝበ እግዚኣብሔር ብሰንኪ ሓጢኣቶም፣ ብሰንኪ ገበኖም፣ እግዚኣብሔር ብዙሕ ጸገማት፣ ብዙሕ ሽግር ምስ ኣውረደሎምን ከይተረፈ፣ ካብቲ መገዲ እግዚኣብሔር ከይዘንበሉ፣ ንእግዚኣብሔር ከም ዝተጸበይዎ፣ እግዚኣብሔር ከኣ ከም ዝረድኦም እቲ ቅዱስ ጽሑፍ ዝገልጸልና እዩ። ኣብ መዝሙር ዳዊት 44 ቁጽሪ 18ን 19፣ "ኣብ ቦታ ገበላት ቀጥቂጥካና፣ ብጽላሎት ሙን ኣጎልቢብካና ክንስኻስ፣ ልብና ንድሕሪት ኣይተመልሰን፣ ስጉምትና እውን ካብ መገድኻ ኣየግለሰን።" ስለዚ እንተጸበበ እንተጸበበ እውን ኣብቲ ጸበባ ኮይንና ንኣምላኽ ከርህወልና ክንጽበዮ እምበር፣ ስለ ዝጸበበ ጸቢብ መገዲ ገዲፍና ናብ ገፊሕ ከነላግስ እግዚኣብሔር ኣይፈቐዶን። ስለዚ ኣብቲ ጸበቦን ግዜውን ከይተረፈስ ልብና ንድሕሪት ኣይተመልሰን፣ ስጉምትና እውን ካብ መገድኻ ኣየግለሰን። ስለዚ በዛ ጸባብ መገዲ ክንጋደል፣ ኣብኣ ተጋዲልና ክንዕወት እንተኾይንና፣ ብናህና ሓይሊ ሓንቲ ስጉምቲ እውን ክንስጉም ስለ ዘይንኽእል፣ እንታይ ክንገብር ዘለና? ናብ እግዚኣብሔር ብጸሎት ክንቀርብ። ኣቦና ዳዊት ኣብ መዝሙር ዳዊት 86 ቁጽሪ 11፣ "ወእግዚኣብሔር ብሓቅኻ ምእንቲ ክመላለስ መገድኻ መሃረኒ፣ ስምካ ክፈርሕሲ ንልበይ ኣዳልዎ" እዩ። ብሓቅኻ ምእንቲ ክመላለስ መገድኻ መሃረኒ። ስለዚ ብሓቂ ክንመላለስ፣ መገዲ ሓቂ ክንፈልጥ ካብ እግዚኣብሔር ጽን ኢልና ምስ እንመሃር እዩ፣ ጽን ኢልና ምስ እንሰምዕ እዩ። ስለዚ ስምካ ክፈርሕሲ ንልበይ ኣዳልዎ እዩ። ስም እግዚኣብሔር ምስ ፈርሐ፣ ንእግዚኣብሔር ምስ ፈርሐ እዩ እቲ በረኸት ዝመጽእ እዩ። ስለዚ ብሓቅኻ ምእንቲ ክመላለስ መገድኻ መሃረኒ፣ ስምካ ክፈርህሲ ንልበይ ኣዳልዎ። ቅድስት ቤተ ክርስቲያን እስመ ርቱዓት ፍናዊሃ ጻድቃን የሐውርዎን ወኃጥኣን ይስእንዎን እናበለት ኣብ ንግሆ ንግሆ ስብሐተ ነግህ ተብጽሕ። እስመ ርቱዓት ፍናዊሃ ጻድቃን የሐውርዎን ወኃጥኣን ይስእንዎን። እቲ ቅኑዕ መገዲ እቶም ደቂ እግዚኣብሔር፣ እቶም ጻድቃን ይረኽብዎ፣ እቶም ረሲኣን ግን ይስእንዎ እዩ። ካብዚ ከም ዝሰውረና፣ ብሓቅኻ ምእንቲ ክመላለስ መገድኻ መሃረኒ፣ ስምካ ክፈርሕስ ንልበይ ኣዳሉ። ንእግዚኣብሔር ኣብ ዘይንፈርሓሉ እዋን፣ እግዚኣብሔር ኣብ ልቦናና ኣብ ዘይመጽእ ነገር፣ ኩሉ ነገር እናተዓጽወ እዩ ዝኸይድ። ህዝበ እግዚኣብሔር፣ ካብ ታሪኽ ካህን ኤሊ ንመሃሮ ነገር ዓቢ ነገር ኣሎ እዩ። ፍርሃት እግዚኣብሔር ካብ ልቡ ምስ ረሓቐ፣ ፍርሃት እግዚኣብሔር ካብ ደቁ ምስ ረሓቐ፣ ኩሉ ነገር ክዕጸዎ ከሎ እዩ ንርኢ። ስለዚ እግዚኣብሔር ክድሕን ስለ ዝደለዮ፣ ደቁ ክድሕን ስለ ዝደለዮ፣ ነቲ ወዲ 3 ዓመት ሕፃን ንሳሙኤል ልኢኹ እዩ ኣበራቢርዎ። ስለዚ ናብ ሕጊ እግዚኣብሔር ክምለስ፣ ናብ መገዲ እግዚኣብሔር ክምለስ እግዚኣብሔር ደጋጊሙ ይመኺርዎ እዩ። ስለምንታይ? እግዚኣብሔር ኩሉ ሰብ ክድሕን ናብ ፍልጠት ሓቂ ክበጽሕን ስለ ዝፈቱ፣ ሓንቲ ነፍሲ እኳ ክትጠፍእ ስለ ዘይፈቱ፣ እቶም ዓበይቲ ሰባት መጺኦም ደቅኻ መገዲ እግዚኣብሔር ይኸዱ የለውን ኢሎም። ኣይሰምዖምን። ዓቢ ናይ ኣምላኽ ሰብ መጺኡ ደቅኻ መገዲ እግዚኣብሔር ኣላጊሶም ኣለዉ ኢሉ። ኣይሰምዖምን። ብሳሙኤል ገይሩ ተነጊርዎ፣ ሽዑ እውን ኣይሰምዐን። ካብቲ ዝገርም፣ ካህን ኤሊ እግዚኣብሔር ደስ ዝበሎ ይግበር ኢሉ እዩ መሊሱ። ስለ ደቁ፣ ስለ ህይወቱ፣ ስለ ታቦቱ ሓንቲ መዓልቲ ናብ እግዚኣብሔር መዓትካ ኣውርድ፣ ምሕረትካ ኣውርድ ኢሉ ጸልዩ ዝብል ኣይተጻሕፈን። ህዝበ እግዚኣብሔር፣ ስለዚ በታ ጸባብ ኣፍ ደገ ንምእታው ተጋደሉ እዩ። ስለዚ ካብዛ መገዲ እዚኣ ምስ ኣልገሰ ክንደይ ሽግር፣ ክንደይ ጸገም ስለ ዝበጽሖ፣ ልቢ ኣምላኽ ዳዊት ኣብ መዝሙር ዳዊት 17 ቁጽሪ 5 "ስጉምተይ ኣብ ኣሰርካ ይጽናዕ" እዩ። ሎሚ ጸሎትና ዝኸውን፣ ኣርእስተ ጸሎትና እዚ ኸውን፣ "ስጉምተይ ኣብ ኣሰርካ ይጽናዕ፣ ኣእጋረይ ሰንከልከል ኣይበላ" እዩ። ስጉምተይ ኣብ ኣሰርካ ይጽናዕ። ኩሉ፣ ምኽንያቱ ካብቲ ኣሰር እግዚኣብሔር ምስ ወጸ፣ ካብቲ መገዲ እግዚኣብሔር ምስ ወጸ እዩ ነቲ ኩሉ ሽግር፣ ነቲ ኩሉ ጸገማት፣ ነቲ ኩሉ ውድቀት ኣጋጢምዎ። ቀልጢፉ ተረዲኡ፣ ቀልጢፉ ብንስሓ ተነሲሑ ናብዚ መገዲ እዚ ምስ ተመልሰ እዩ እምበኣር ኣብዚ ሒዘዮ ዘለኹ መገዲ ክጸንዕሲ ስጉምተይ ኣብ ኣሰርካ ይጽናዕ እዩ። ሎሚ ኣርእስቲ ጸሎትና "ስጉምተይ ኣብ ኣሰርካ ይጽናዕ፣ ኣእጋረይ ሰንከልከል ኣይበላ፣ ብሓቅኻ ምእንቲ ክመላለስ መገድኻ መሃረኒ፣ ንስምካ ክፈርሕሲ ንልበይ ኣዳልዎ።" ዝኸበርኩም ህዝበ እግዚኣብሔር፣ ኣርእስትና እንታይ እዩ? ምርጫ ህይወት እዩ። ካብቲ ምርጫ ህይወት ከኣ እቲ ንኡስ ኣርእስቲ ክልተ መገዲ ኣሎ። እቲ ሓደ ገፊሕ፣ እቲ ሓደ ኸኣ ጸቢብ። እቲ ሓደ ውሑዳት ዝኸድዎ፣ እቲ ሓደ ኸኣ ብዙሓት ዝኸድዎ። እቲ ሓደ ናብ ህይወት ዘብጽሕ፣ እቲ ሓደ ኸኣ ናብ ሞት ዘውርድ እዩ። ስለዚ ሎሚ መጀመርያ እቲ ንኸዶ ዘለና መገዲ፣ ኣነ ዝኸዶ ዘለኹ ገፊሕ ድዩ ጸቢብ? በቲ ገፊሕ መገዲ ድየ ዝመላለስ ዘለኹ? ብፍቓድ ርእሰይ ድየ ዝመላለስ ዘለኹ? ብፍቓድ እግዚኣብሔር? ከም ሕጊ ድየ ዝኸይድ ዘለኹ? ሕጊ ኣልቦ? ብትሕትና ድየ ዝስጉም ዘለኹ ብትዕቢት? ብርኽሰት ድየ ዝስጉም ዘለኹ ብቅድስና? ብሓቂ ድየ ዝመላለስ ዘለኹ ብሓሶት? ኢልና ነቲ ንመላለሶ መገዲ ክንሪኦ። ሕተቱ እዩ ኤርምያስ፣ መገዲ ሕተቱ፣ እቲ ጥንታዊ መገዲ ሕተቱ፣ እቲ ቅኑዕ መገዲ ሕተቱ፣ ብኡ ኸዓ ተመላለሱ፣ ንነብስኹም ከዓ ዕረፍቲ ክትረኽቡ ኢኹም። ስለምንታይ እዩ ንሓስቦ ነገር ዘይሰልጠና? ስለምንታይ እዩ ንሓስቦ ነገር ዘይቀንዓና? ስለምንታይ እዩ ንምነዮን ንደልዮን ነገር ዘይረኸብና? ሰላም ንጽበ፣ ሰላም የለን። ጥዕና ንጽበ፣ ንቡር ብዘይኮነ ሕማም ዓለምና ትቕዘፍን ትውቃዕን ኣላ። እንታይ ስለ ዝኾነ እዩ? መገድኹም መርምሩ እዩ። መገድኹም ሕሰቡን መርምሩን፣ ናብ እግዚኣብሔር ተመለሱ፣ የእዳውኩም ምስ ናይ ልብኹም ኣልዕሉ እዩ። ኣብ ድጓ ኤርምያስ ምዕራፍ 3 ቁጽሪ 40፣ 41 መገድኹም መርምሩ እዩ። ስለዚ ዘለናዮ መገዲ ሰብ ዝዘርኦ ስለ ዝዓጽድ፣ ዓለምና ኣብ ታሪኽ ፍሉይ ዝኾነ ሎሚ ንመዓልቲ ክንደይ ዝኾኑ ነፍሳት ይሓሙ፣ ክንደይ ዝኾኑ ነፍሳት ነዚ ዓለም ገዲፎሞ ይሓልፉ ኣለዉ። ስለዚ ቃል እግዚኣብሔር ከኣ ስምዑ፣ ረኣዩ፣ ኣስተብህሉ፣ ኣይትሰንብዱ እዩ። ስለዚ ክንድዚ መይቶም ክንድዚ ሓሚሞም ኢልና ከነውሪ ጥራይ ዘይኮነ፣ መገድና ክንምርምር፣ መገድና ክነስተባህል፣ በቲ ቅኑዕ መገዲ ከነለልዮ፣ በቲ ቅኑዕ መገዲ ከኣ ክንመላለስ፣ ካብቲ ቅኑዕ መገዲ ከውጻና ዝኽእል ሓይሊ ምስ ዝመጽእ ኸኣ፣ በቲ ካብ እግዚኣብሔር ዝመጽእ ሓይሊ ክንሰግሮ እያ ቅድስቲ ቤተ ክርስቲያን ሎሚ መገድና ክንመርጽ። ምኽንያቱ እቲ ንመርጾ መገዲ ንሱ ምስ ህይወትና ዝተተሓሓዘ፣ ምስቲ ንነብሮ ዘለና ናብራ ዝተሓሓዝ፣ ምስቲ ጽባሕ ንኸዶ ዓለም ዝተሓሓዝ ስለ ዝኾነ፣ ሎሚ ነፍሲ ወከፍና መገድና ክትመርጽ ቅድስቲ ቤተ ክርስቲያን ኣብዚ ንግሆ እዚ፣ ኣብዚ ጽብሓት እዚ፣ ኣብዚ ኣገልግሎት እዚ መገድኹም ምረጹ ትብል ኣላ። ስለዚ እቲ መገድኹም ምረጹ ዝብል ነበረ። ጎይታ የሱስ ክርስቶስ ግን ኣብ ሓድሽ ኪዳን በቲ ጸቢብ ኣፍ ደገ ንምእታው ተጋደሉ። ምኽንያቱ ምምራጽ ጥራይ እኹል ኣይኮነን። ብዙሓት ብመንፈስ ጀሚሮም ብስጋ ዝወድኡ፣ ብጽድቂ ጀሚሮም ብሓጢኣት ዝወድኡ፣ ብበረኸት ጀሚሮም ብመርገም ዝወድኡ ስለ ዘለዉ፣ ካብ መዓልቲ ምጅማር መዓልቲ ምፍጻም ይበልጽ እሞ፣ በቲ ጸቢብ ኣፍ ደገ ንምእታው ተጋደሉ። ፍርሒ ካብቲ መገዲ ከውጻና ክእል፣ ሻራ ካብቲ መገዲ ከውጻና ክእል፣ ግዝያዊ ረብሓ ካብቲ መገዲ ከውጻና ክእል፣ ስስዕቲ ካብቲ መገዲ ከውጻና ክእል፣ ርኽሰት ካብቲ መገዲ ከውጻና ክእል። ስለዚ በቲ ጸቢብ ኣፍ ደገ ንምእታው ተጋደሉ እዩ። ስለዚ እቶም ተጋደሉ፣ እቶም ተዓወቱ ይከኣል ከም ዝኾነ ነጊሮምና እዮም። ሃዋርያ ቅዱስ ጳውሎስ ኣብ መወዳእታ እንታይ እዩ ዝብል? "ሰናይ ገድሊ ተጋዲለ፣ ጉያይ ወዲኤ፣ ነታ እምነት ሓልየ" እዩ። ነዚ ጽሑፍ እዚ ከነንብቦ ከነዚሞ ጥራይ ኣይኮነን ተዋሂቡ፣ ክንነብረሉ እዩ ተዋሂቡ። ስለዚ በቲ ጸቢብ ኣፍ ደገ ንምእታው ይከኣል እዩ፣ ብሓይሊ ኣምላኽ ይከኣል እዩ፣ ብረድኤት ኣምላኽ ይከኣል እዩ። ንዝኣምን ኩሉ ይከኣል ኢሉ ተስፋ ሂብና ኣሎ። ስለዚ ህዝበ እግዚኣብሔር ዘለናዮ ኩነታት ነስተብህል፣ መገድኹም ኣስተብህሉ እዩ። ዘለናዮ ኩነታት ነስተባህለሉ። ንቡር ዘይኮነ ኩነታት፣ ኣብ ዓለም ተራእዩን ተሰሚዑን ዘይፈልጥ ኩነታት፣ እግዚኣብሔር ብሓደ ዓይነት መቕዘፍቲ፣ ብሓደ ዓይነት ሕማም ንዓለምና ይሃርማ ኣሎ እዩ። እዚ ዝኾነሉ እግዚኣብሔር ከኣ ከጥፍኣና ኢሉ ኣይኮነን። ኣብ ዕብራውያን ምዕራፍ 12፣ "ስጋውያን ወለዲ ኣለውና እሞ በቲ ቅኑዕ ዝመስሎም ይቐጽዑና፣ ይገንሑና፣ ንሕና ኸኣ ነኽብሮም እዩ፣ ንእዘዞም እዩ። እግዚኣብሔር ግን ናይ ቅድስንኡ ተማቐልቲ ምእንቲ ክንከውን ንጠቕምና እዩ ዝቐጽዓና።" ስለዚ እዚ ኩሉ ሕማም፣ እዚ ኩሉ መቕዘፍቲ እናረኣና፣ ልብና መርሚርና እንድሕር ናብ ሓቂ ዘይተመሊስና፣ ናብ ጽድቂ ዘይተመሊስና፣ ናብ ንስሓ ዘይተመሊስና፣ እቲ መገዲ ኣይመረጽናዮን። እግዚኣብሔር ንጥቕምና እዩ ዝቐጽዓና እዩ። ናይ ቅድስንኡ ተማቐልቲ ምእንቲ ክንከውን እዩ ዝቐጽዓና እዩ። ቅጽዓት ዘበለ ንግዚኡ ጽቡቕ ዝርከቦ ኣይመስልን እዩ። ነቶም ዝለመድዎ ግን ሰላምን ፍረ ጽድቅን እዩ ዝፈርየሎም። ቅጽዓት ዘበለ ወላዲኡ ዘይቀጽዖ እንታዋይ እዩ? በታ ኩሎም ዝሓብሩላ ቅጽዓት እንተዘይተቐጻዕኹምሲ ደቓሉ እምበር ውሉድ ኣይኮንኩምን። ስለዚ እቶም ናይ እግዚኣብሔር ሰባት እግዚኣብሔር ክቐጽዖም ከሎ፣ እግዚኣብሔር ክገንሖም ከሎ፣ እግዚኣብሔር ብሕማም ክሓቶም ከሎ፣ ናብ ሓጢኣት ገጸይ ንኸይስጉም፣ ብጸድፊ ሓጢኣት ንኸይጸድፍ እግዚኣብሔር ይዓግተኒ ኣሎ፣ እግዚኣብሔር ይመልሰኒ ኣሎ ኢሎም ነቲ ተግሳጽ እግዚኣብሔር ብሓጎስ እዮም ዝቕበልዎ። ኣቦና ዳዊት ጻድቕ ይውቅዓኒ ኢሉ፣ ዘይቲ ርእሲ እዩ፣ ነብሰይ ኣይእበዮ እዩ። ጻድቕ ይውቅዓኒ እንታይ እዩ? ዘይቲ ርእሲ እዩ፣ ነብሰይ ኣይእበዮ እዩ። ስለዚ ዘለናዮ ኩነታት መግናሕቲ እግዚኣብሔር፣ መቕጻዕቲ እግዚኣብሔር ተዳ ኮይኑ፣ ንሕና ክንምለስ፣ ንሕና መገድና ክንምርምር፣ መገድና ከነለሊ፣ ንሕና በቲ ጸቢብ መገዲ ክንመላለስ፣ ምርጫ ክንመርጽ፣ ኣብቲ ዝመረጽናዮ ምርጫ እግዚኣብሔር ከጽንዓና ምእንቲ ናብ እግዚኣብሔር ክንውከል። ስለዚ ንእግዚኣብሔር እንታይ ኢና ክንብሎ? ወእግዚኣብሔር መገድኻ መሃረኒ፣ ስምካ ክፈርህሲ ንልበይ ኣዳልዎ እዩ። ህዝበ እግዚኣብሔር፣ ስለዚ ኣብዚ ዘለናዮ እዋን ልዕሊ ዝኾነ እዋን መገድና መርሚርና ምስ ኣምላኽ ንዕረቐሉ፣ ብንስሓ ምስ ኣምላኽ እንዕረቐሉ፣ ብቅዱስ ቁርባን ምስ ኣምላኽ እንዕረቐሉ፣ ንዝበደሉና ሰባት እግዚኣብሔር ምእንቲ ምሉእ ምሕረት ንገብረልና፣ ምሉእ ምሕረት፣ ምሉእ ሕድገት ንገብረሉ፣ ንዝበደልናዮም ሰባት ትሕትና ተዓጢቕና ይቕሬታ እንሓተሉ ናይ ዕርቅን ናይ ንስሓን ናይ ሰላምን ግዜ እዩ። እሱ ስለ ዝኾነ ኢኻ ቃል እግዚኣብሔር ሎሚ ድምፁ እንተሰማዕኹም ልብኹም ኣይተትርሩ እዩ። ሎሚ ግብሩ እንተረኣኹም ልብኹም ኣይተትርሩ እዩ። ንቡር ዝበሃል ጠፊኡ ኣብ ዓለም ሙሉእ ንቡር ኣብ ዝተዓጽወሉ እዋን ሎሚ ብዕላልን ብትሪ ልብን ከይነሕልፎ እሞ መወዳእታና ሕማቕ ከይከውን ምእንቲ እግዚኣብሔር እንታይ ይብል ኣሎ? ንስኻን ዘርእኻን ብህይወት ምእንቲ ክትነብሩስ ህይወት ሕረዩ። እቲ ንሕና ንገብሮ ንዓና ጥራይ ኣይኮነን። እቲ ንሕና ንገብሮ ጽቡቕ ኮነ ሕማቕ ንደቅና ንዘርእና ኣዝዩ ጸላዊ ምዃኑ ካብ ታሪኽ ተማሂርና ኢና። እንዳ ካህን ኤሊ ዘርኦም ካብ ገጽ ምድሪ ከም ዝጸነተ ታሪኽ ጽሒፉ እዩ። እንዳ የሮብዓም ወዲ ናባጥ ዘርኦም ካብ ገጽ ምድሪ ከም ዝጸነተ ቃል እግዚኣብሔር ነጊርና ኣሎ። እንዳ ኣክኣብን እንዳ ኤልዛቤልን ዘርኦም ካብ ገጽ ምድሪ ከም ዝጸነተ ቃል እግዚኣብሔር ነጊርና ኣሎ። እዚ ኸኣ እቲ ገፊሕ መገዲ፣ መገዲ ሞት ስለ ዝመረጹ እዩ። ንሰብ ቅንዕቲ ትመስሎ መገዲ ኣላ እዩ። መወዳእታኣ ግን ጥፍኣት እያ። ስለዚ እዚ ሕጂ መሪጽናዮ ዘለና መገዲ ገፊሕ መገዲ ከይከውን፣ ናብ ጥፍኣት ዝወስድ መገዲ ከይከውን፣ መጀመርያ ከነለሊ፣ ኣብ መንጎ ገፊሕን ጸቢብን ዘሎ ፍልልይ ከነለሊ፣ ምስ ኣለለና ኸኣ በቲ ጸቢብ መገዲ ክንመላለስ ምርጫና ክኸውን፣ ህይወትና ክኸውን፣ ነቲ ዝመረጽናዮ መገዲ ጀሚርና ምእንቲ ክንውድኦ ኸኣኒ፣ ወእግዚኣብሔር ኣሰር ስጉምተይ ኣብ ኣሰርካ ይጽናዕ፣ ኣእጋረይ ሰንከልከል ኣይበላ ኢልና ኣብቲ ዝመረጽናዮ ቀጢን መገዲ ምእንቲ ከዐውተና ናብ እግዚኣብሔር ብኹለንተናና ክንጽጋዕን ክንምህለልን ክንጽልን እያ ቃል እግዚኣብሔር በቲ ቅድስት ቤተ ክርስቲያን ትምህረና ዘላ እሞ፣ ሰሚዕና ክንገብር፣ ገርና ክንጸድቕ ናይ እግዚኣብሔር ቅዱስ ፍቓድ ይግበረልና። ህዝበ እግዚኣብሔር ሎሚ በቲ ዘሎ ኩነታት፣ በቲ ዘሎ ቀዛፊ ሕማም ብኣካል ክንራኸብ ብዘይ ምኽኣልና፣ እንተኾነ ግን እግዚኣብሔር ከኣ ኣፍ ደገ ከፊቱስ ብኸምዚ ኣገባብ ብቓል እግዚኣብሔር በገልግሎት ክንራኸብ ስለ ዝፈቐደልና ነመስግኖ። ከመይ ልዕሊ ዓቕምኹም ክትፍተኑ ኣይሓድገኩምን እየ። ምስኡ ምእንቲ ክትክእሉስ ኣብ ጸበባኹም ዘበለ ኩሉ ከኣ መዋጽኦ ገይሩልኩም ኣሎ ኢሉ እዩ ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 10 ቁጽሪ 13። እግዚኣብሔር እሙን እዩ። ምስኡ ምእንቲ ክትክእሉስ ኣብ ጸበባኹም ዘበለ ኩሉ መዋጽኦ ገይሩልኩም ኣሎ። ስለዚ ኣብዚ ጸቢብ እዋን፣ ኣብዚ ናይ ሽግር እዋን ከኣ እግዚኣብሔር መዋጽኦ ኣለዎ። እግዚኣብሔር ብርሃን ኣለዎ። እግዚኣብሔር ከይከፈተ ይዓጽን እሞ ናብቲ እግዚኣብሔር ዝኸፈቶ መገዲ ራህዋ፣ መገዲ ዕረፍቲ ክንመርጽ ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኹምኒ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላት እግዚኣብሔር ዝተመስገነ ይኹን።